ሎሚ ኸኣ ብዛዕባ ሰልፍ ኮንፊደንስ ከምኡ እውን ብዛዕባ ዲሉዥናል ሰልፍ ኮንፊደንስ ክዛረብ ክፍትን እየ ማለት እዩ። ኣነ ምሁር እንድየ፣ ኣነ ፈላጥ እንድየ፣ ኣነ ከምዚ እንድየ ገባሪ፣ ኣነ ከምዚ እንድየ ወናኒ፣ ኣነ ንኹሉ ነገር ደማእዝን እየ፣ ኣነ እኮ ኩሉ ነገር እየ ዝብሉ ቃላት መቸም እንተስ ካባና እንተስ ካብ ከባቢና ብዙሕ እዋን ንሰምዖም ኣለዉ እዮም። እዞም ኣነ፣ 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 ኣነ ድብሉ ሓረግ ድጥቀሙ ሰባት ኩሉ ግዜ ንነብሶም እንታይ ኢሎም እዮም ዝገልጽዋ? ርእሰ ተኣማንነት ኣለኒ፣ ሰልፍ ኮንፊደንስ ኣለኒ ኢሎም እዮም ዝገልጽዋ። ብልክዕ ግን ሰልፍ ኮንፊደንስ ከምኡ ማለት ድዩ? ሰልፍ ኮንፊደንስ ዝበሃል ወይ ከዓ ንርእሰ ምትእምማን ዝበሃል ከምኡ ኣይኮነን። ኣብ ነብሱ ምትእምማን ዘለዎ ሰብ፣ ኣብ ነብሱ ንጹር ስእሊ ዘለዎ ሰብ መዓስ፣ ከመይ፣ ኣብ ከመይ እዋን እንታይ ይብል፣ እንታይ ይዛረብ ዝፈልጥ ሰብ ኮንፊደንስ ኣለዎ ወይ ከዓ ርእሰ ምትእምማን ኣለዎ ኢልና ንጽውዖ ማለት እዩ። እዚ ሰብ እዚ ንነቐፌታ ኩሉ ግዜ ክፉት እዩ፣ ንመኣረምታ ድልው እዩ፣ ንኽሰምዕ ድልው እዩ፣ ንኽዛረብ ከዓ ህዉኽ ኣይኮነን ማለት እዩ። መብዛሕትኡ እዋን እንታይ እዩ ዝገብር? ሪዝን እዩ ዝገብሮ፣ ሪዝን ፕሮሰስ እዩ ዝገብሮ። ኣብ ኣእምሮኡ ሓደ ነገር ምስ ተዘርበ፣ ሓደ ነገር ምስ ተባህለ፣ ነቲ ተባሂሉ ዘሎ ፕሮሰስ ገይሩ ንዕኡ ምስ ወደአ እዩ ናብ ዘረባ ዝኸይድ ማለት እዩ። እዚ ዲሉዥናል ሰልፍ ኮንፊደንስ ዝበሃል ከ፣ እዚ ኣነ ኣነ ዝብል ከ እንታይ እዩ? ንነቐፌታ ክፉት ኣይኮነን። ኩሉ ነገር ብዘካ ብዛዕባኡ፣ መዝሙር ብዛዕባኡ እዩ፣ ወደሳ ብዛዕባኡ እዩ። ካብ ናቱ መስመር እንድሕር ሓንቲ ነገር ወጺኻ ጠፊእኻ ኣለኻ ማለት እዩ። ስለዚ እዚ ዓይነት ሰብ እዚ ኸዓ እንታይ ንብሎ? ዲሉዥናል ሰልፍ ኮንፊደንስ ንብሎ። ዲሉዥናል ሰልፍ ኮንፊደንስ ኩሉ ግዜ ብሪያሊቲ ዝተቐየደ ኣይኮነን፣ ወይ ከዓ ኣብ ባይታ ብዘሎ ነገራት ብኽውንነት ዝተሰነየ ነገር ኣየምጽእን እዩ። ኩሉ ግዜ ዲፈንሲቭ ዝኾነ መካኒዝም እዩ ዝጥቀም፣ ወይ ከዓ ዲፈንድ ክገብር እዩ ዝፍትን፣ ክከላኸል እዩ ዝፍትን ማለት እዩ። መብዛሕትኦም እዞም ዕቡያት ሰባት ኣበይ ይወድቁ እንተኢልና፣ ኣብ ዲሉዥናል ሰልፍ ኮንፊደንስ እዮም ዝወድቁ ማለት እዩ። ምኽንያቱ ብዘይካ ኣነ ካልእ ኣይብሉን እዮም። ብዘይካ ከም ዝገበርኩ፣ ኣነ ከም ዝገባራይ እንድየ፣ ኣነ ዝበልክዋ እያ ትኸውን፣ ኣነ ዝበልክዋ እያ ትስራሕ፣ ኣነ ዝበልክዋ እያ ትዕወት፣ ካልእ ንኽሰምዑ ፍቓደኛታት ኣይኮኑን። እዚኣቶም ሰባት እዚኦም ከኣ ኩሉ ግዜ ወደቕትን ተሰዓርትን እዮም ማለት እዩ። ምኽንያቱ ኣብ ነብሶም ዘለዎም ስእሊ ንጹር ኣይኮነን። ኣብ ነብሶም ዘለዎም ኣረዳድኣ ንጹር ኣይኮነን። ንነብስኻ ብግቡእ ደይትፈልጣ እንድሕር ኮንካ፣ ንነብስኻ ብንጹር ስእሊ እንተይትፈልጣ ተኾንካ ኸኣ ንኻልእ ሰብ ከተፍልጥ ኣይትኽእልን ኢኻ። At the same time ከኣ ጌጋ ርድኢት ኣብ ዛዕባኻ ክትሕድር ኢኻ፣ ኣብ ነብስኻ ክትሕድር ኢኻ ማለት እዩ። ስለዚ እንታይ እዮም ድብሉኻ? ኣነ እኮ ድላየይ እየ ድዛረብ። ድላይካ ምዝራብ ዕሽነት እዩ። ድላይካ ምዝራብ ድንቁርና እዩ። በሊሕ ሰብ ዝበሃል፣ ኣብ ነብሱ ድተኣማመን ሰብ ግን መዓስን ብኸመይን ኣብ ከመይ እዋናትን ዝዛረብ ሰብ ዝፈልጥ ሰብ እዩ ኩሉ ግዜ ኮንፊደንስ ኣለዎ ንብሎ ማለት እዩ። ወይ ከዓ እንታይ ንብሎ ማለት እዩ? ለባም ኢልና በቲ ካልእ ኣዘራርባ ንጽውዖ። ስለዚ ካብ ዲሉዥናል ኮንፊደንስ ክንወጽእ ክንክእል ኣለና። እቶም ከምኡ ዓይነት ሰባት ኩሉ ግዜ ካብ ገጽ ክንከላኸል ክንክእል ኣለና። ትዕቢት ንውድቀት ትቕድማ ትበሃል ነገር ኣላ። እዞም ዲሉዥናል ኮንፊደንስ ዘለዎም ሰባት፣ ኣብ ነብሶም ጌጋ ርድኢት ዘለዎም ሰባት፣ ንውድቀት ተዳሊኹም ኣለኹም። ምናልባት ሎመዓልቲ እዚ ትብሎ ዘለኻ ሎሚ ሒዘ ክንድዚ እንደ ገይረ ክንድዚ ፈጢረ ትብል ኣለኻ፣ ግን ብትዕቢት ተሰንዮ ተለኻ ዋጋ የብሉን እሞ ኩላትና ኣብ መንጎ delusional self confidence ዘሎን ኣብ መንጎ ኮንፊደንስ ዘሎ ፍልልይ ብግቡእ ክንርድኦ ክንፍትን ክንክእል ኣለና። At the same time ከዓ ክንትግብሮ።